ሰላም ሰላም ክቡራት ኣሕዋተይ ከመይ ኣለኹም? ሰላም ዲኹም? ኣነ ሰላም እየ። ከምቲ ኣነ ሰላም ዘለኽዎ ሰላም ክትህልዎ እንዳተመነኹ ብኣርከስ ለመዓልቲ ሓደ መሃርቲ ዝኾኑ ጥቅስታት እየ ሒዘ መፅአ ፀኒሕልኩም ክሰምዑ ብትሕትና ይለቡ እና ላይክ ሸር ብምግባር ጀምርዎ። ኩሉ ከምቲ ትደልዮ ክኸውን ኣይትጸበዮ እንታይ ደኣ ኩሉ ከምቲ ዘለኻዮ ክኸውን ሕደጎ ሽዑ ኣብ ህይወትኻ ተዛማዲ ሰላም ክትረክብ ኢኻ። ሎሚ እቲ ቅድሚ 10 ዓመት ሕልመይ ዝፀሓፍ ኩላ መፅሓፈይ ገሊፀያ ኩሉ ምስ ረኣኽዎ ድማ ብሓቂ እቲ ዝፀሓፍኽዎ ኣብ መዛዘሚ በፂሑ ገለ ሕልመይ እውን ተረሲዑ ንሎሚ ዝቋፃፀሮ ንመፃኢ ፍለጦ። ገንዘብ ጥራይ ዝሓተካ እንተኾይኑ ብናፃ እዩ ዘሎ። ምስጢር ክትዕቅብ እንተዘይክኢልካ ንነብስኻ እውን ኣይትንገራ። ዝገብሮ ብዘይገድስ ኣብ ምድሪ ዘሎ ነፍሲ ወከፍ ሰብ ኣብ ታሪክ ዓለም ማእኸላይ ታራ ኣለዎ ፍፁም ድማ ኣይፈልጦን እዩ። ብዘይካ ነብስኻ ብካሊእ ሰብ ፈፂምካ ብዘይካ ነብስኻ ብካሊእ ሰብ ፈፂምካ ኣይክትጠፍእን ኢኻ። ስለዚ ንነብስኻ ኣወንታዊ ኩን። ኣብ ዘመነ ቅልውላው ሓቂ ምዝራብ ሰውራዊ ዓወት እዩ። ኣብ ትሕቲ ሰማይ ዘሎ ኩሉ ኣብ ፍፅም ሂወትካ እዩ ዘሎ። እዚ ኩነታት እንተተጠቂምካሉ ድማ ብሉፅ ሰብ ክገብረካ እዩ። ብልሽውና ምስ ዝነግስ ሕጊ ይበዝሕ። ዝኾነ ይኹን ዘጋጥመካ ዘሎ ካብ መጀመርታ ግዜ ጀሚሩ ክኸውን ይፅበየካ ነይሩ። ኩሉ ከምቲ ትደልዮ ክኸውን ኣይትፀበዮ እንታይ ደኣ ኩሉ ከምቲ ዘለኻዮ ክኸውን ከምቲ ዘለዎ ክኸውን ሕደጎ ሽዑ ኣብ ሂወትካ ተዛማዲ ሰላም ክትረክብ ኢኻ። ኣብ ትሕቲ ሰማይ ዘሎ ኣብ ፍፅም ሂወትካ እዩ ዘሎ። እዚ ኩነታት እንተተጠቂምካሉ ድማ ብሉፅ ሰብ ይገብረካ። ኩሉ ናይዚ ዓለም ተረሳዓይ እዩ። ፍቅሪ ወላዲ ግን ፍፁም ኣይርሳዕን እዩ። ገለ ካብ ጥቅስታት ናቀራረፅኩ እየ ፅሒፈዮ ማለት እዩ። ንሰብ ምእማንካ ዘይኮነስ ኣብ ሰብ ተስፋ ምግባርካ እዩ ንሂወትካ ዘበላሽዎ። እና ክብራት ኣሕዋተይ ነዛ ቻናል ሓደሽቲ ዝኾንኩም ብላይክ ብሸር ብሳብስክራይብ ጀምርዋ። ብላይክ እተዉ እዛ ቻናለይ ንክትዓቢ ድማ ናትኩም ሓገዝ ኣይፈለየና።
ኣስተውዕል ብዛዕባ እቲ መዓልታዊ ቦታ ጥራይ ዘይኮነስ ብዛዕባ እቲ ብዳሄ ጉዕዞ እቲ ኣብ ጉዕዞኻ እትስከሞ ህድኣት እዩ ኣብቲ ዝሓሰብካዮ ማዕበል ዘብፅሐካ። ብርቱዕ ውሕጅ ይመጽእ ጋሻ ውሕጅ ነኖ ሕጂ መጽአ በዚ መንገዲ ሕጂ ክሰግሮ እዩ እንተበልካ ዶ ይሓይሽ ወይስ